ጓና እዩ ድዮም ዝብልዎ ተዛረብቲ፣ እቲ ቁም ነገር ዘለዎ ወረ ነቲ በዓል ኣርእስቲ ይሕብኦ እዩ ንምባል እዮም መስለኒ። ከምኡ ከይኮነ ኣይተርፍን፣ ውህበት ትዕድልትኻን ጸጋታትካን እንተስ ብሸለልትነት እንተስ ብዘይፍላጥ፣ ልዕሊ ንስኻ እቶም ዘይብጽሖም ህዝብታት ካብ ርሑቕ ከባቢታት ክበጽሕዎን ክዕንድርሉን ዝረአ። ጸጋ በረኸት እዩ። ጸጋ ትዕድልቲ እዩ። ጸጋ ሃብቲ እዩ። ንሃብቲ ገንዘብ፣ ሃብቲ ፍልጠት፣ ሃብቲ ሰብ፣ ሃብቲ ተፈጥሮኣውያን ዓይነታት ወዘተ ኸኣ ይገልጽ። ካብዞም ዝተጠቕሱ ነገራውያን ሃብትታት ዝውንን ኣካል ሰብ ይኹን መሬት ከኣ ልዕሊ ኩሉን ዝያዳ ኩሉን ይስየም። በቲ ጸጋ እቲ ድማ ተጠማቲ ይኸውን። ጸጋ ግና ይፈላለ እዩ፣ ናይ ተፈጥሮን ሰብ ዝሰርሖ ጸጋን ተባሂሉ። እቲ ብሰብ ዝህነጽ ጸጋታት እናኽበርስ እንደገና ክትካእ ዝኽእል ክኸውን እንከሎ፣ ተፈጥሮኣዊ ጸጋ ግና ሓንሳብ እንተ ደኣ ዓንዩ፣ ተመሊስካን ተመኒኻን ክትትክኦ ይኹን ክትረኽቦ ፈጺምካ ዘይሕሰብ እዩ። ኤርትራ ሃገርና ንገለ ካብዞም ክንጠቕሶም ዝጸናሕና ነጥብታት ጸጋታት ወናኒቶም እያ። ብሳላቶም እትውንኖም ተፈጥሮኣውያን ጸጋታት ከኣ ኣብ ዓለም ሓንቲ ካብተን ተወዳደርትን ሓለፋ ዘለወንን ኮይና ትርከብ። ቱሪዝማዊ ጸጋታታ ድማ ካብቶም ምስ ካልኦት ሃገራት ንኽትወዳደር ዓቢ ተራ ዝፈጠረላ ሓደ እዩ። ግና ክንደይ ካባና ኢና ብዛዕባ ቱሪዝማዊ ጸጋታት እንፈልጥ? ማለት ዕሙቕ ንዝበለ እንታይነቱን ሃብትታቱን ኣድህቦ እንህብ? እቲ ምንታይሲ ዳርጋ ኣብ መብዛሕትኡ ዘለናዮ ከባቢታት ስለ ዘሎ። ንምዃኑ ቱሪዝም እንታይ ማለት እዩ ዶ በልኩም? ግርም! ንሎሚ እምበኣር ነዝን ካልእን ዝድህስስ መደብ ኢና ሒዝናልኩም መጺና ዘለና። ንቱሪዝማዊ ጸጋታት ዞባ ዓንሰባ ዛዕባ ዝገበረ ትሕዝቶ። እዚ መደብ ምስ ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ ብመልክዕ ቃለ መሕትት ዝተኻየደ እዩ። ንምክትታል ምሳና ክትሓብሩ ብኣኽብሮት እናዓደምና እምበኣር ንኣቶ ፍስሃ ኣብ ዕላልና ፈለማ ክምልሰልና ዝተወከስናዮ ሕቶ ቱሪዝም ክንብል እንከለና እንታይ ማለት እዩ ዝብል እዩ ነይሩ። ቱሪዝም ክበሃል እንከሎ ሓደ ነቲ ኣገባብ እዩ፣ ነቲ መስርሕ፣ ነቲ ምንቅስቓስ ደቂ ሰባት ኢሉ ዝተዋህበ ሽም እንድዩ። ደቂ ሰባት ካብ ሓደ ቦታ ወይ ካብቲ ዝነብሩሉ ቦታ ብዝኾነ ምኽንያት፣ ብንግዲ፣ ብመርዓ፣ ምብጻሕ ካልእን ናብ ካልእ ቦታ ክንቀሳቐሱ እንከለዉ ዝግበር መስርሕ ቱሪዝም ኢልና ንጽውዖ። እዚ ኸኣ ደረት ግዜ ኣለዎ። ካብ 24 ሰዓታት ሓደ መዓልቲ ማለት እዩ፣ ክሳብ ሓደ ዓመት ኣብ ዘሎ ግዜ ዝግበር ምንቅስቓስ ቱሪዝም ኢልና ንጽውዖ ናይ ምንቅስቓስ ናይ ደቂ ሰባት ማለት እዩ። ነቶም ንኡ ዝፍጽሙ ኸኣ ቱሪስት ኢና ንብሎም። ነዚ መስርሕ እዚ ዝፍጽም ማለት እዩ። እቲ በጻሓይ ቱሪስት ተባሂሉ ይጽዋዕ። ቱሪስት ኸኣ ኣብ ክልተ ኢና ንምድቦ ወይ ዝምደብ በቲ ዓለማዊ ውድብ ቱሪዝም ወይ በቲ ትርጉሙ ማለት እዩ። ሓደ ዘቤታዊ ቱሪዝም እዩ፣ ዶሜስቲክ ቱሪዝም ንብሎ። ንሱ ኸኣ ኣብ ውሽጢ ሃገርካ ዝግበር ምብጻሕ ማለት እዩ። ካብዚ ንባጽዕ ክትከይድ ትኽእል፣ ካብ ከረን ጋሽ ባርካ ትወርድ፣ ካብቲ ትነብረሉ ቦታ ርሑቕ ይኹን ቀረባ ኣብ ውሽጢ ሃገር ንትገብሮ ምንቅስቓስ ብዝኾነ ዓይነት ምኽንያታት ዘቤታዊ ቱሪዝም ተባሂሉ ይጽዋዕ። እቲ ሓደ ኸኣ ኢንተርናሽናል ቱሪዝም ወይ ድማ ኣህጉራዊ ቱሪዝም ኢልና ንጽውዖ። ካብ ሓደ ሃገር ናብቲ ካልእ ሃገር ብዝኾነ ምኽንያታት ክትንቀሳቐስ ከለኻ ዝግበር ምንቅስቓሳት፣ ነዚ ኸኣ ኣህጉራዊ ቱሪስት ወይ ድማ ኣህጉራዊ ቱሪዝም ኢልና ንጽውዖ ነቲ መስርሕ ማለት እዩ። ጸጋ ሃብቲ እዩ ኢልናዮ ኣብ መእተዊ መደብና። ከም ጸጋታት ቱሪዝም ዝኣመሰለ ሃብቲ ማለትና እዩ። ሃብቲ ኸኣ መለለዪ እዩ። እንተ ደኣ ግቡእ ኣገልግሎት ተዋሂብዎን ዝግባእ ንጥፈታት ገይሩን ከኣ መሰረት ምዕባለ ክኸውን ተኽእሎ ኣሎ። ኩሉ መደበራት ጸጋታት ከኣ ነናቱ ንጥፈታት ኣለዎ። ቅድሚ ናብ ንጥፈታት ቱሪዝም ምስጋርና ግና ብዛዕባ እንታይነት ጸጋታት ቱሪዝም መብርሂ ክትህበና። ሕጂ ጸጋታት ቱሪዝም እዚ እውን ቀላይ እዩ። ነፍሲ ወከፍ ስጉሚ ሲ ናቱ ዝኾነ ጸጋታት ሒዙ ዘሎ እዩ። ኩሉ ጽላታት ዋላ እውን ክንብሎ ንኽእል ኢና። ቱሪዝም ኢልካ ተጸዋዕካዮስ ጌጋ ሽም ዝሃብካዮ ኣይመስልን እዩ። ግን ብሓፈሻ ኣብቲ ጥምር ኣቢልካ ወይ እቲ ላህመታዊ ትሕዝቶ ኣብ ምንታይ ኣብ ምንታይ እዮም እቶም ጸጋታት ተባሂሎም ዝጥቀሱ እንተ ደኣ ኢልና፣ ሓደ በቲ ክሮኖሎጂካል ኦርደር ንብሎ ብዕድሚኦም ኢና ነቐምጦ ዝበዝሕ ግዜ። እቲ ዝጠንተወ ነገራት ኣለና እንተ ደኣ ኢልና፣ እዞም ብኹዕታ ዝርከቡ ኣርኪኦሎጂካል ሳይትስ ኢና ንብሎም፣ ስነ ጥንታውያን ኣሰራት ዝርከብዎም ዘበሉ ብምልኦም ዳህሳስ ጌርካ መጽናዕትታት ዝርከብ ክሳብ ናይ ሚልዮናት ዕድመ ዘለዎም ነገራት ስለ ዝኾነ እቶም ዝጠንተው ጸጋታት ናይ ቱሪዝም እዮም ንብል። እቲ ድሕሪኡ ምናልባት ክመጽእ ዝኽእል እቲ ታሪኻዊ ትሕዝቶ እዩ። ታሪኻዊ ቦታታት ድማ ኣድባራት እንተልና እቲ ዝጠንተው ኣድባራት ኣለውና። ዝተፈላለዩ ሃይማኖታውያን ቦታታት፣ ናይ ማጨሎታት፣ መሳጊድ፣ ቤተክርስትያናት ወዘተ፣ እዞም ኩሎም ድማ ምስ ሃይማኖታዊ ትሕዝቶ ዘለዎም ቦታታት ጸጋታት ናይ ሃገር እዮም ማለት ጸጋታት ናይ ቱሪዝም ንብሎም። እቲ ካልእ ከኣኒ ብውሕሉል ጥበብ ዝተሃንጹ ህንጻታት ዓቢ ታሪኽ ዘለዎም እሞ ከኣ ብጥንታውነቶም ክሳብ ብዓለም ደረጃ ዝተፈልጡ ጸጋታት ከኣኒ ኣለውና። ጥንታውያን ህንጻታት ብኣርት ዴኮ ኢልና እንሕዞም እዮም። እቲ ካልእ ብዝተፈላለየ ናይ ኲናትን ናይ ከምኡ ዓይነት ዘመተ ዝካየድ ዝነበረ ብተኸታታልቲ ገዛእቲ ናይ ዓለምና ኣብዚ ዝግበር ዝነበረ ኩለን እተን ናብ ኤርትራ ንኣብነት በብእዋኑ በብዓመታቱ መጺኤን መግዛእተን ተካይዳ ዝነበራ ናተን ኣሰራት ኣሎ። እቲ ኣሰራት ናብኡ ዘሎ እዩ ሕጂ እቲ ታሪኻዊ ቦታታት ንብሎ። ከም ኣብነት ካልኣይ ኲናት ዓለምሲ ኣብ ኣፍሪቃ ተወዲኡ እንተልናስ ኣብ ኤርትራ እሞ ከማን ኣብ ከረን ኣብ ጥንቁላሓስ ዝበሃል ቦታ እዩ መዛዘሚ ዳርጋ ተገይርሉ። ድሕሪኡስ ብዙሕ ኣይቀጸለን። ሕጂ እቲ ናቱ ኣሰራት ኣብቲ ቦታ እቲ ይጸንሓካ እዩ። ምድሪ ባቡር፣ ናይ ጽርግያታት፣ ናይ ዝተፈላለየ ናይ መካይን ከምኡታት ዓይነት ናይ መራኽብ ተልካ ዝጠሓላ ኣብ በዓል ዳህላክ ደሴት ዋላ ኣብ በዓል ባጽዕን ገለን ገለን ዘሎ፣ እዚ ኸኣ ምስቲ ታሪኻዊ ትሕዝቶ ዘለዎ፣ ካብኡ ቀጺሉ እውን ናይዚ ናይ ሕጂ ቀረባ ታሪኻዊ ጅግንነት ዘለዎ ናይ ሰውራ ከኣኒ በዓል ግንባር ናቕፋን ገለን ገለን ክትጠቅስ ትኽእል። ጃምላዊ ህልቂታት ዝተፈጸመሎም ዓድታት ዳርጋ ኩላ ኤርትራ ጃምላዊ ህልቂት ዘይተፈጸመላ ኣሎ ኢልካ ክትብል ኣይትኽእልን ኢኻ። ምናልባት እቲ ብዝሕን እቲ ጭካነን እቲ ገለን ይፈላለ ክኸውን ካብ ቦታ ናብ ቦታ፣ ግን እዚኦም ከኣ ነቶም ታሪኽ ሓዚሎም ዘለዉ ኣብቲ ውሽጢ ሃገርሲ ኣብ ነፍሲ ወከፍ ስድሪ ታሪኻዊ ትሕዝቶ ዘይብሉ ወይ ኣሰር ዘይትረኽበሉ ዞባ ኣሎ ኢልካ ክትጥቀስ ፈጺምካ ኣይከኣልን እዩ። እቲ ከምኡ ዝኣመሰሉ ናይ ታሪኻት ዝሓዘሉ ከኣኒ ኣሰራቶም ኣብያተ ክርስትያናት ክንብሎም ንኽእል፣ መሳግዲ፣ ኣብያተ ትምህርቲ ወዘተ ከኣኒ እቶም ዘለዉና ኣሰር እዮም። እቲ ድሕሪኡ ድሕሪ ታሪኻዊ ነገራት ኩሉ ምስ ወዳእካ ዝመጾ ከኣኒ እቲ ተፈጥሮኣዊ ትሕዝቶ ናይቲ ሃገር ከኣኒ እቲ ዝዓበየ ቱሪዝማዊ ጸጋ እዩ ማለት እዩ። ብባሕሪ እንተበልና ኩሉ ዓይነት ዘጠቓለለ ከምዚ ስሪ ሲስ ንብሎ ኣሎ፣ ሳንድ፣ ሳን ኤንድ ሲ ባዕሉ ማለት እዩ። ባሕሪ፣ እታ ጸሓይ፣ እቲ ሑጻ ገምገም ባሕሪ ተወሃሂዱ ዝፈጥሮ ጽባቐ፣ ውሽጣዊ ጽባቐ ናይቲ ባሕሪ ዘሎ ቅርጺ መሬትና ብዓቢኡ። እዚ ሕጂ እቲ ኢኮ ቱሪዝም ንብሎ ብሓፈሻ ማለት እዩ። ህይወታዊ ብዙሕነት እውን ምስኡ እዩ ዝተሓሓዝ። እቲ ዝሰፍሐ ነገራትና ከኣ ንሱ እዩ። ኣብ ቅርጺ መሬትና ንበሎ፣ ዝተፈላለየ ዓይነት ጽባቐን ክብ ንለጠቕታን ዘለዎ ጎለጉል፣ ወሓይዝ፣ ሩባታት ወዘተ። እዚኦም ሕጂ እቲ ህይወታዊ ብዙሕነት ሒዞሞ ዘለዉ ካብ ኣቃውማ መሬት ሒዝካ ዓይነት መበቆላውያን ኣዝርእትና ወይ ኣታኽልቲ ብዓቢኦም ኣለዉ። ንምግቢ እንስሳን ደቂ ሰባትን ዘገልግሉ ዓበይቲ ነዊሕ ዕድመ ስጋብ 1000 ክበጽሑ ዝኽእሉ ከም በዓል ዱማ ዝኣመሰሉ ዓይነት ኣግራብ ንኣብነት እንተኢልና ሕጂ ኩሉ ትሕዝቶኣ ምስቲ መበቆላውነታ ምስቲ ነዊሕ ዕድመ ትገብር ዓይነት ገረብ ምዃኑ ኣብ ኣታኽልቲ ዘተኮረ እውን ህይወታዊ ብዙሕነት ወይ ድማ እቲ ቱሪዝማዊ ጸጋታት ዝተፈላለየ ሃገርና ብዙሕ ኣይደለና። እቲ ምስኡ ዝኸይድ ከኣ እንስሳ ዘገዳም እዮም። ዳይቨርሲቲ ናቶም ኣዝዩ ብዙሕ እዩ። ዝተፈላለዩ ዓይነት እንስሳ ዘገዳም እውን ክሳብ ደረጃ ኣህጉር ከማን ኣብ ቀርኒ ኣፍሪቃ ጥራሕ እሞ ኣብ ኤርትራ ጥራሕ ዝርከቡ ከም በዓል ዒው ዝበሃሉ ኣብ ምጽናት ዝርከቡ እንስሳታትና እውን ንሶም ሓደ ካብቶም ጸጋታት ናይ ቱሪዝም እዮም። እቲ ካልእ ትሕዝቶ ከኣኒ ካብኡ ብዘይፍለ እቲ ረቂቕ ዝጭበጥን ዘይጭበጥን ባህሊ እንብሎ ከኣ ኣለና። ዝጭበጥ ባህሊ ኣለና፣ እቲ ተጨባጣይ ንብሎ ታንጅብል ማለት እዩ። ክትርእዮ ትኽእል፣ ኣብ ስዕስዒት ዲኻ ክትርኢ፣ ኣብ ቁኖ ዲኻ ክትርኢ፣ ኣብ ገለ ዲኻ ክትርኢ። እቲ ካልእ ከኣኒ ብረቂቕ ዝኸይድ ኣብ ሓንጎልካ ጥራሕ ዝሰፍር ወይ ብመንፈስ ጥራሕ ከተንብቦን ክትርእዮን ትኽእል ከኣኒ ዘይተጨባጢ ባህሊ እውን ኣለና። ሕጂ እቲ ባህሊ ናይ ትሽዓቲኤን ብሄራትና ትሕዝቶ ከኣ እቲ ቃላይ እዩ። ከም ትሽዓቲኤን ብሄራት ነናተን ልምድን ባህልን ኣመጻጽኣን ታሪኽን ወዘተ ዘለወን እየን። ኣብዚ እቲ ዝዓሞቐን ዝበዝሐን ነጸብራቕ እውን እነንጸባርቐሉ፣ ካብኡ ንላዕሊ እውን ክንከይድ እንተንኽእል ዝያዳ ሰሓብነት ክፈጥር ዝኽእል። ከም ሓደ ኣብነት ኣብ ሓንቲ ቅርዓት ኣብ ናይ ሓንቲ ግዜ ናይ ፈስቲቫል ኤርትራ ክካየድ ከሎ ካብ ናይ ትሽዓቲኦም ብሄራት ዝመጽእ ኩሉ ዓይነት ትሕዝቶ ክትሪኦ ከለኻ ሕጂ እንታይ ዓይነት ቱሪዝማዊ ጸጋታት ከም ዘለካ ኣብቲ ሃገር ብኡ ክተንብቦ ትኽእል ኢኻ። እዚ ሕጂ ኣብኡ ስለ ዝንበበልና፣ ኣብኡ ዲስፕለይ ስለ ዝግበር፣ ኣብኡ ስለ ዝንጸባረቕ ዝያዳ እንታሽሙ ይኸውን እዩ። እዚ ሕጂ እቲ ባህላዊ ውርሻታት ወይ ባህላዊ ትሕዝቶ ናይ ሃገርና እሱ ብዓብዩ ታሽሙ ኣለና። እቲ ምስኡ ማዕረ ማዕረ ዝኸይድ ከዓኒ እቲ ኢደ ጥበባዊ ስርሓት ናይ ሃገርና እዩ። ኢደ ጥበባዊ ስርሓት ብፍላይ ኣብ ደቂ ኣንስትዮ ኣዝዩ ማራኺ ዝኾነ ካብ ኩሉ ዓይነት ጥበብ ካብ ከባቢአን ተጠቂመን ዝገብርኦ፣ ካብ ናውቲ ኣገልግሎት ንገዛ ዝኸውን ሒዝካ መመላኽዒ፣ መበሳሰሊ ክንብሎ ንኽእል ናውቲ፣ ኩሉ ነገራት ካብ ብከባቢአን ተፈጥሮኣዊ ገይረን ዝነብራ ሕብረተሰባት እየን ዘለዋና። ኣብቲ ናይ ዲስፕለይ ኣብ ትገብረሉ ወይ ድማ ኣብዚ ናይ ከም በዓል ኣብ ከረን ንኣብነት ዕዳጋ ሰኑይ እንተልካሲ ናይ ኩሉ ዓይነት ናይ ላኻ ውፅኢት፣ ናይ ካይላ ውፅኢት፣ ናይ ሓመድ ማለት እዩ። ከምኡ ናይ ፍዕሎታት፣ ናይ ስፈ ብዑንቂ፣ ብገለ ብቆርበት፣ ብኩሉ ዓይነት ዝስራሕ ብባህላዊ ትሕዝቶ ዘለና ከዓ እዚ እቲ ኣዝዩ ዘንፀባርቕን በፃሕቲ ብፍላይ ካብ ሃገር ወፃኢ መፂኦም ቱሪስት ምብፃሕ ዝገብሩ ኣዝዩ ሰሓብነት ዝፈጥር ትሕዝቶ ጸጋታት ቱሪዝምና ከዓኒ ንሱ እዩ እቲ ቀንዲ ማለት እዩ። ጸጋታት ቱሪዝም ኮይኑስ ብደረጃ ሃገር ክጥቀስ ካብ ዘለዎ እዚኦም ዝኣመሰሉ ሕጂ ከከምቲ ዓውዲ ናቶም ከምዚ ክጠቕሶ ዝጸናሕኩስ እቲ ኣርኪኦሎጂካል ሳይት ንብሎ ወይ ስነ ጥበባዊ፣ ስነ ጥንታዊ ህንጻታት፣ ስነ ጥበባዊ፣ ነዚ ናይ ብዙ ነኹዕታ ገለ ዝፍጠር በይኑ ኢኻ ትሕዞ። እቲ ሂስቶሪካል ሳይትስ ንብሎም እውን በብዕድሚኦም ገዳማት ትመጽእ፣ ታሪኻውያን ቦታታት ትመጽእ፣ ህንጻታት ኣርተ ዴኮ ማለት እዩ። እዞም ብውሕሉል ጥበብ ዝተሃንጹ ህንጻታት ካብ ብፍላይ ኣብዚኦም ትመጽእ። ድሕሪኡ እቲ ናይ ኢኮ ቱሪዝም ከምኡ እናበልና ኢና በቢ ዓውድታቱ ኢና ኣብ ውሽጢ ምስ ኣተኻ ኣዝዩ ሰፊሕ እዩ። ንሓንቲ ጥራሕ እንተሒዝካያ ንባዕላስ ሙሉእ መዓልቲ ተዛሪብካላ እውን ኣይትውዳእን ኢኻ። ሕራይ ኣቶ ፍስሃ ሃብተ፣ ናብ ንጥፈታት ቱሪዝም ክንምለስ። ንጥፈታት ቱሪዝም ሕጂ ከም ጽሙቕ ኣቢልካ ከተቕርቦ ዝኽእል እውን ኣይኮነን። ብጣዕሚ ቫስት እዩ፣ ማለት ገፊሕ እዩ። ገፊሕ እዩ እቲ ንጥፈታት ቱሪዝም። ብሓፈሻ ግን ኣብ ክልተ መዳያት ከም ክፍሊ ዋላ ኣብ ንውሰዳ ድሓን መታን መረዳእታ መታን ክኾነና፣ እቲ ሓደ ዝነጥፎ ኣብ ትካላት ወሃብቲ ኣገልግሎት እዩ። ትካላት ወሃብቲ ኣገልግሎት ካብተን ዝዓበያ ሆቴላት ክንብል ንኽእል፣ ኣብያተ መግቢ፣ ኣብያተ ቁርሲ ወዘተ፣ ከምኡታት ዓይነት ኣገልግሎት መግብን መስተን መዳቕሶን ዝህብ ዘበለ ኣገልግሎታት ናብኡ ግቡእ ኣገልግሎታት ቱሪዝማዊ ንኣጋይሽ ዝቕበሉ ማለት ንቱሪስት ዝቕበልዎ ነዚታት ከማልኡ ከም ዘለዎም ዝቆጻጸርን ተቆጻጺሩ ከዓ ግቡእ መስርሕ ናይ መምዘኒ ናይቲ ብቕዓት ዝበሃል መዚኑ ሰርቲፋይ ይገብሮ ማለት እዩ። ሰርቲፋይ ማለት እቲ ፍቓድ ስራሕ ዝበሃል ላይሰንስ ፐርሚት ይህብ። ፐርሚት ነተን ሓደስቲ ፐርሚት ከም ዘውፅኣ ይገብር፣ በብዓመቱ ከዓ ከም ዝሕደስ ይገብር ማለት እዩ። እቲ ሓደ ካብቲ ንጥፈታት ናይ ቱሪዝም። እቲ ሓደ ከዓኒ መጽናዕትን ምክትታል ጸጋታት ቱሪዝምን ዝብል እዩ። ፕሮሞሽን ከዓ ምስኡ እዩ ማለት እዩ። ጎስጓስን ሓበሬታን ከዓኒ የወሃህድ። እዚ ከዓ ብክልተ ነገራት ንርእዮ። እቲ ሓደ ኣሃዱ ኢልና ዋላ ንሓዞ፣ ጨንፈር እቲ ኣሃዱ መጽናዕትን ምስናድን ዘጠቓልል እዩ። ወፊርካ ተጽንዕ፣ ነቲ ዘጽናዕካዮ ድማ ኣብ ምስናድ ትገብር ማለት እዩ። ምስናድ ምስ ገበርካ ከዓ ናብቲ ሓንቲ ኣሃዱ ዘስግሮ፣ ንሶም ከዓ ኣመስሪሖም ንጎስጓሳዊ ስራሓት፣ ፕሮሞሽናዊ ስራሓት ከም ዝቐረብ ገብርዎ። ፕሮሞሽናዊ ስራሓት ምስ ተኻየደ ከዓ በበቲ ዝጥዕም ብሬድዮ፣ ብጋዜጣ፣ ብመጋዜናት ኣሎ፣ በብኣዋርሑ ዝወፅእ ዝነበረ፣ ሕጂ እኳ ምስቲ ገለገለ ሕፅረታት ዝቕፅል ዘየለ፣ ብሮሾራት እንዳገበርካ፣ ፖስተራት እንዳገበርካ ንህዝቢ ከመይ ጌርካ ተላሊ፣ ነቲ ጸጋታት ወይ ነቲ መጽናዕትታት ኣካይድካዮ ዘለኻ ኣብ ዝተፈላለየ ናይ ቱሪዝማዊ ጽላታት ንኡ ፕሮሞሽናዊ ስራሓት እናገበርካ ጎስጓሳት ናብ ኩሉ ዓለም ከም ዝበጽሕ ዝጽዕር ኣሃዱ እዩ ከዓ ንሱ ማለት እዩ። ብድብድቡ ኣብዚአን ዝተሓጽረ እዩ እቲ ናይ ቱሪዝም መስርሕ። ንጸጋታት ቱሪዝም፣ ንጥፈታት ቱሪዝምን ጸጋታት ቱሪዝም ኣብ ዞባና ኣብ ምንታይ ኩነታት ይርከብ ንዝብሉ ኣከታቲሉ መግለጺ ድሕሪ ምሃብ፣ ኣገዳስነት ጸጋታት ቱሪዝም ከ እንታይ ይኸውን ኢልና ኢና ሕቶ ኣቕሪብናሉ። ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ ዝሃበና መልሲ ድማ ከምዚ ዝስዕብ ይመስል ነይሩ። ሓደ ቁጠባዊ ኣገዳስነት ኣለዎ፣ ቁጠባዊ ረብሓ ኣለዎ። ነታ ሃገር በቲ ቱሪዝማዊ ትሕዝቶ ጥራሕ፣ ብባህሪኡ እውን ቱሪዝም ክበሃል እንከሎ፣ ዓንተወይ ምናልባት ኣብቲ መእተዊ ኣይተንከፍኳን፣ ትኪ ኣልቦ ኢንዳስትሪ እዩ። ሓንቲ ዓይነት ወጻኢታት ከይገበርካ፣ ዝኾነ ሃልኪ ከይገበርካ ወይ ድማ ዝኾነ ጎናዊ ሳዕቤን ከይተፈጥረሉ ቁጠባ ናይ ሃገር ከዕቢ ዝኽእል። እቲ ቁጠባ በዓል መን እዮም፣ መን እዮም፣ መን እዮም ኣብ ውሽጢ እንተኣቲኻ ኣዝዩ ሰፊሕ እዩ። ኣብኡ ከለኹ ግን ቁጠባዊ ዕብየት ከምጽእ ዝኽእል እዩ ኢልና ክንድምድሞ ንኽእል ኢና፣ ካብቲ ቀንዲ ኣገዳስነት ናይ ጸጋታት ማለት እዩ። እሱ ኸኣ እንታይ እዩ? በጻሓይ መጺኡ ጥራሕ ብንእትዎ ማለት እዩ። ነቕርበሉ ነገር፣ እቲ ነዋድደሉ ነገር ብባህሪኡስ ኣብቲ ባይታ ዘሎ ስለ ዝኾነ፣ ተዋዲዱ ዘሎ ስለ ዝኾነ፣ ዝኾነ ነገር ኢንቨስት ትገብሮ እውን የብልካን፣ ትኸስሮ ነገር ከኣ የብልካን። ኣታዊ ጥራሕ ኢኻ ክትገብር ትኽእል። መኽሰብ ጥራሕ እዩ ክርከብ ዝኽእል ካብ ቱሪዝም። ነዚ ብዝሒ በጻሕቲ ናይ ምግባር ታሽምኻ ናባኻ እዩ። ጉስጓሳትካ ኣዕቢኻ ከተንጸባርቖም ምስ ከኣልካ እሞ ብዝሒ መጻእቲ ምስ መጹኻ፣ ካብቶም ብዝሒ ዝኣትዉ ዘለዉ ናይ ወጻኢ ሸርፊ ሽቕለት ኣልቦነት ኣየጋጥመካን። ብዝሒ በጻሕቲ ብዝመጹ ከኣ ንኦም ክትእንግድ ክትብል ትገብሮ ምንቅስቓሳት ከኣኒ ረብሓ ናይቲ ሃገር እዩ ማለት እዩ። እቶም ዜጋታታ ከኣ ይረብሑ እዮም። እዚ ሕጂ እቲ ቁጠባዊ ትሕዝቶ ብዓቢኡ ብድብድቡ ማለት እየ ከንጸባርቖ እንከለኹ እዩ። በቲ ሓደ እውን ማሕበራዊ ትሕዝቶ ወይ ማሕበራዊ ጥቕሚ እውን ኣለዎ። ምስ ዓለም የላልየካ፣ ኣብ ውሽጥኻ ውህደትን ስኒትን ንኽትፈጥር ይሕግዘካ፣ ምትሕውዋስ ስኒት ምፍጣር ኣብ ውሽጥኻ ይሕግዘካ። እዚኦም ሕጂ ነቶም ጸጋታት ብትኽክል ክትዕቅቦም ምስ እትኽእል፣ ክተንጸባርቖም ምስ እትኽእል፣ ክተላልዮም ምስ እትኽእል ክትከስቦ እትኽእል ጥቕሚ ማለት እየ። ክልቲኡ ወገን ክንሪኦ እንከለና ቁጠባውን ማሕበራውን ጥቕምታት ኣብ ውሽጡ ምስ ኣተኻ ትንታነ ናቱ ኣዝዩ ገፊሕ እዩ። እዚ ኣለዎ እቲ ኣገዳስነት ናይ ጸጋታት ማለት እዩ። ካብኣ ከይወጻና ብዛዕባ ጥቕምታት ቱሪዝም ገሊጽካልና ኣለኻ እሞ፣ ጎኒ ጎኒ ኣወንታዊ ወይ ከኣ ጥቕሚ ናይ ቱሪዝም ኣሉታዊ ጽልዋ ወይ ጉድኣት ይርከቦ ድዩ? ጎናዊ ሳዕቤን ዘይብሉ ነገር የለን እንድዩ፣ ግን ብኣዝዩ ጽቡቕ ጥንቃቐ እንተ ሒዝካዮ ኣመና ዘሰክፍ ጎናዊ ሳዕቤን የብሉን። ግን ከኣ እዚ ማለት ካብ ምዕቃብን ካብ ምክልኻልን ናትካ እዩ እምበር፣ እቲ ጎናዊ ሳዕቤን ኣዝዮም ብዙሓት እዮም። ንኣብነት ብከላ ናይ ማይ እንተልና፣ ብፍላይ ከኣ ኣብ ገማግም ባሕርን ቀላያትን ዝፍጠር ብመራኽብ በጻሕቲ ክኸውን ይኽእል፣ በቶም በጻሕቲ፣ ተራ በጻሕቲ እውን ዓይኒ ማያት ካብ ብምሉኡ ናይ ምብካል ተኽእሎታት ይፈጥር እዩ። ስለዚ ባሕሪ እንተተበኪሉ ከኣ እቶም ህይወታውያን ኣብ ውሽጢ ባሕሪ ዘለዉ ከኣ ንሶም ብኡ መጠን ይጉድኡ ማለት እዩ። ስለዚ ብከላ ናይ ማይ ኣሎ፣ ብከላ ናይ ኣየር ኣሎ። ካብ ኩሎም ዓይነት ተሽከርከርቲ ዝወጽእ ጋዛትን ካርቦን ዳይኦክሳይድ ኣብ ኣየር ክብተን እንከሎ ዘምጽኦ ጽልዋ ኣብቲ ኣትሞስፌር ናይ ምቕዳድ ናይ በዓል ናይ ኦዞን ሌየርስ ቀዲዶም ናይ ክኣትዉ ዘሎ ተኽእሎታት ይዓቢ። ፋብሪካታት ከምኡ። ሕጂ እቲ ኣየር ምብካል እውን ሓደ ካብቲ ጎናዊ ሳዕቤን ናይ ቱሪዝም እዩ። እቲ ካልእ ከኣኒ ነውጺ እዩ። ብከላ ናይ ኣየር ከኣ ንብሎ ኣሎ። ብከላ ናይ ድምጺ ንብሎ ከኣ ኣሎ። እቲ ብከላ ናይ ድምጺ ሕጂ ብዝተፈላለየ ተሽከርከርትን መጉልሒታት ድምጺ እንዳገበርካ ዝፍጸም ስራሓትን ናይ መካይን፣ ናይ ፋብሪካታት ወዘተ። እዚ ከኣ እቲ ንቱሪዝም ኢንዳስትሪ በካሊ ዝገብሮ ኣብቲ ነውጺ ዝፈጥረሉ እዩ። እቲ ካልእ ምናልባት ብፍላጥ ይኹን ብዘይፍላጥ ዝግበር ኣሎ። በጻሒ ግን ኩሉ ግዜ ናይ ምስራቕ ባህሪ ዘለዎ ኣሎ። እቲ ኣርኪኦሎጂካል ሳይት ናትካ ድዩ ወይ ድማ እቲ ሞኑመንትስ ንብሎም፣ ኮታ እቲ ታሪኻዊ ትሕዝቶ ዘለዎ ናትካስ ናይ ዕንወት ተኽእሎ ዘለዎ እዩ ማለት እዩ። ይዓኑ፣ ይስረቕ፣ ዝተፈላለየ እቲ ዕንወት ክንብል ከለና ኣብ ታሪኻዊ ቦታታት ሕጂ ብኹሉ ምሉእ እዩ ማለት ተፈጥሮኣዊ ኣሎ፣ ሰብ ዝፈጽሞ ኣሎ፣ ብፍላይ ከኣ ብሰብ ምፍጻም ከኣ ስርቂ ኣሎ፣ ገለ ኣሎ። እዞም ኩለን ሃገራት ኤውሮጳ ብሚዝዮም ናተን ዝሕበናልናስ ኩሉ ትሕዝቶ ናይ ኣፍሪቃ እዩ። ተሰሪቑ ናብኡ ዝኸደ እዩ። እቲ ቤተ መዘክር ናተን ኣጊጹ ክሳብ ሕጂ ብዓቢ ምንጪ እቶት ኮይኑ 20 30 ሚእታዊት ናይቲ ግሮስ መኽሰብ ናተን፣ እቲ ጃምላዊ እቶት ናተን ክዕብያ ገለ ክትርእየን ከለኻስ ካብ ሃገራት ኣፍሪቃ ዝተወስደ እዩ። ስለዚ እዚ ሓደ ካብኡ ከም ኣብነት ክጠቅስ ስለ ዝደለኹ እየ ማለት እዩ። እቲ ካልእ ብዓቢኡ ዝጸልወካ ከኣ እቲ ባህላዊ ብከላ ንብሎ እዩ። ባህላዊ ብከላ ከኣ ኣብ ቁኖ፣ ኣልባሳት፣ ኣብ ኣመጋግባኻ በሎ፣ ኣብ ሳዕስዒትካ በሎ፣ ነቲ ሒዝካዮ ዝጸናሕካ መበቆላዊ ባህሊ ናትካ ዝብርዘልካ ወይ ዝብክለልካ ሓደ ጎናዊ ሳዕቤን ናይ ቱሪዝም እዩ። እዚ ከኣ ብዕቱብ እንተ ደኣ ደይ ኣይናትናን እዩ እንተ ደኣ ኢልካ ደይ ናትካ ባህሊ ክትብሎ ትኽእል ኢኻ። ጎስጓስ ግን የድልየካ ናብዚ። እቲ ካልእ ምናልባት ናይ ከባብያዊ መቕርሓ እዩ። እቲ ከባብያዊ መቕርሓ ከኣ ክመዛበል ወይ ዘይንቡር ክኸውን ኢኮሎጂካል ዲስትሪቢዩሽን ንብሎ ወይ ዲስተርባንስ ከኣ ንባዕሉ እቲ ናይ ከባብያዊ ዕንወት ወይ ድማ ዲስትራክሽን ከኣ ሓደ ካብቲ ጎናዊ ሳዕቤን ማለት እዩ። እዚኦም ከም ሕጽር ኣቢልና ናብቲ ጎናዊ ሳዕቤናት ናይ ቱሪዝም ኢልና ክንጠቕሶም ንኽእል። ኣብዚ ኣልዒልናዮ ዘለና ተራ ዝመስል ግን ከኣ ኣገዳሲ ኣርእስቲ፣ ሓላፊ ወይ ድማ ክኢላ ናይዚ ዓውዲ ጥራይ ንበይኑ ናይዚ ሃውተተ ክንደየናይ ፍረ ከይህልዎ። ምኽንያቱ ዜጋታት ብዛዕባ እዚ መረዳእታ ምስ ዝሰንቁ ክህልዎም ዝኽእል ተራ ቀሊል ዝኸውን ኣይመስለንን። ስለዚ ኣብ ዞባና ይኹን ካብ ዞባና ወጻኢ ህዝቢ ምስ ጸጋታት ቱሪዝም ንምፍላጥ ማለት ንምልላይ ዝግበር ጻዕርታት እንታይ ኣሎ ንዝብል ሕቶ ኣቶ ፍስሃ። እዚ ንብሎ ዝጸናሕና ናይ ፕሮሞሽን ስራሕ እንድዩ። እቲ ፕሮሞሽናዊ ስራሓት ኣዝዩ ድሩት እዩ። እተን ዘለዋና ሓንሳብ ሓንሳብ ነመስግኖም እዞም ወሃብቲ ኣገልግሎት ንብሎም፣ ብዙሕ መጋዚናት የውፅኡልና እዮም፣ ፖስተራት፣ ፕሮሞሽን ጎስጓሳዊ ስራሓት ማለት እዩ። ጎስጓሳት፣ ጎስጓሳዊ ስራሓት ብውሽጣዊ ናይ ቱሪዝም ዓቕሚ እሞ ከዓ በተን ኣብ ትሕቲአን ኣብ ትሕቲ ጽላል ናይ ቱሪዝም ዝነጥፋ ማሕበር ወሃብቲ ኣገልግሎት ዝግበር ምስኦም እንዳተሳኔኻ ማለት እዩ። እቲ ናትካ ጸጋታት ትህቦም፣ ከምቲ ዝበልኩ እቲ ናይ መጽናዕትን ስነዳን ዝገበርካዮ ንኦም ምስ ረከብካ እቲ ቁጠባዊ ስራሓት ከኣኒ ንሶም የባዝሑልካ ወይ እቲ ነገራት የቀላጥፉልካ ማለት እዩ። ነቲ ጎስጓስ ዘድልዩ ፖስተራት፣ መጋዜናት፣ ብሩሸራት ንብሎም ኩሎም እዚኦም ዓበይቲ ንህዝቢ ዲስፕሌይ ምስ ገበርካዮም ኣብ ኩሉ ከም ዝባጻሕ ዝግበር ሓደ እዚ እዩ። ብጀካ እቲ ናይ ሜድያ፣ ብጀካ እቲ ናይ ዜናዊ ስርሓት ከኣኒ ስሕት ኢልካ ኣብ ዓመት ሓንቲ ግዜ ናይ ሓደ ዞባ ወይ ናይ ሓደ ንኡስ ዞባ እዩ ከማን ዘንጸባርቕ እምበር መደብ ሒዙ ብትኽክል ዝኸይድ ናይ ቱሪዝም ጸጋታት ዘላሊ መደብ ክሳብ ሕጂ የለን እዩ። ስሕት ኢልካ ግን ሓጸርቲ ሓጸርቲ መደባት ይንጸባረቕ እዩ። እቲ ካልእ ኣብ ኢንተርነታት እዩ፣ ምስዚ ሕጂ በጺሕዎ ዘሎ ኣብ ዩቲዩብ ኣቲኻ በብናትካ ኮይኑ ሳይድ ኢፌክት ኣለዎ። ኣብቲ ምትሕልላፍ ጌጋታት ስለ ዝፍጠር፣ ደደይናቶም ስራሕ ከም ናቶም ስራሕ እንዳገበሩ ክኸስብሉ ስለ ዝደልዩ ዝገብርዎ እዚ ናይ ኢንተርነታት ስራሕ ገለ እንተዘይ ኮይኑ፣ እቲ ተማእኪሉ ብሚኒስትሪ ቱሪዝም ዝዝርጋሕ ናይ ኢንተርነት መርበብ ሓበሬታታት እውን ኣሎ እዩ። እቲ እንዳ ፕሮሞሽን ወይ እቶም እንዳ ናይ ጎስጓስ ሓበሬታን ናይ ሚኒስትሪ ቱሪዝም ኣብቲ ኢንተርነት ኣትዮም ይጥቀሙ እዮም። እዚታት እዩ ካብ ወፃኢ ዘለና። ካልእ ግን ብዙሕ ኣይንፀባረቕን እዩ፣ የለን ማለት እዩ። ጎስጓሳት ኣብ ኣብያተ ትምህርቲ፣ ኣብ ህዝቢ፣ በቲ ኣሃዱ ናይ ጎስጓስን ሓበሬታን ኣብቲ ዓዲ ዘሎ፣ ኣብቲ ዞባ ዘሎ ብቐጻሊ ይግበር እዩ። ሰለስተ ኣርባዕተ ግዜ ንዓመት ኣብ ነፍሲ ወከፍ ንኡስ ዞባ እንዳኸድካ ነቶም ናይ ሃይ ስኩል ተምሃሮ ዘለዉ፣ ካብ ብፍላይ 11 ክፍሊ፣ እንታይ እዩ ቱሪዝም፣ ኣምር ናይ ቱሪዝም፣ ምኽንያቱ እቲ ቅድሚኦም ሽዑ ዋርሳይ ይከኣሎ ምስ ኣተዉ 12 ክፍሊ ከም ሳብጀክት ክጠልብዎ እንከለዉ፣ ከም ሓደ ዲስፕሊን ወይ ከም ሓደ ፊልድ፣ እዚ ዓይነት ትሕዝቶ እዩ ዘለዎ። ኣብኡ ምስ ኣተኻ ኸዓ ከምዚ ዓይነት ብልጫታት ኣለዎ ወይ እዚ እቲ ስፍሓት ወይ ድማ እቲ ዕቤት ናይ ቱሪዝም ዝበሃል ኢልካ ኣላሊኻዮም ክትጸንሕ ዝግበር መደባት ከኣ ኣብ ሃይ ስኩላት ኣሎ። ብዓቢኡ እውን ከም ሳብጀክት ኮይኑ ኣብ ሻብዓይ ክፍሊ ኣብ ናይ ሶሻል ስታዲ ናይ ቱሪዝም ጸጋታት ዘላሊ ቻፕተር ኣላቶም። ገለ ገለ ንፉዓት ባዕሎም ይጽውዑና እዮም። ንሕና ከምዚ ዘለና ማቴርያላዊ ሕጽረታት፣ ላፕቶፕ የብልካ፣ ፕሮጀክተር የብልካ፣ ገለ የብልካ፣ ኣብኡ ከለኻ ብኣፍካ ጥራሕ ዝግበር ታሽሙኻ ብዙሕ ዓዳሚ ኣይኮነን። ግን ብዝዓቕሙ እቲ ኣብ ነፍሲ ወከፍ ዞባታት ዘለውስ ከምዚ ዓይነት ጎስጓሳት ከም ዝግበር እዩ ዝፍለጥ። ዝኾነ ንጥፈት ጻዕሪ እንተዘይተሓዊስዎ መቸም ስጉሚ ክንቀሳቐስ ወይ ክዓቢ ከም ዘይክእል ሕቶ ዘድልዮ መልሲ ኣይኮነን። ንምዕባለ ጸጋታት ቱሪዝም ዝግበር ጻዕርታት ክህሉ ድማ ግድነት እዩ። ንኣቶ ፍስሃ ሃብተ እምበኣር ከም ምሁርን ተኸታታልን ናይዚ ዓውዲ መጠን ንምዕባለ ጸጋታት ቱሪዝም እንታይ ንጥፈታት ይትግበር ብምባል ተወኪስናዮ ነይርና። እዚ ብዓብዩ እቲ ዘበግሶ እንድሕር ኣልዩ እንዳዓግተካ ነገር የለን እንድዩ። ግን ከም መሰረታዊ ነገር ኩሉ ግዜ እንታይ ኢና ንብል፣ መጓዓዝያ ስኢነ፣ ካብዚኣ ናብ ሓንቲ ንኡስ ዞባ ከይደ ሓደ ነገር ጎስጓስ ግብር ኣቢለ ክመጽእ እንተኾይነስ፣ መጓዓዝያ ስኢነ፣ ናይ ገንዘባዊ መንቀሳቐሲ ናይ ትራንስፖርት ንበሎ፣ ናይ መግብን ገለን ዝበሃል ናይ ኣበል ገለ ሓጺርካ ትገብሮ፣ ብዓቢኡ ናይ ኤሌክትሪክን ናይ ገለን ኣብኡ ተመርኪስካ ክትከይድ ስለ ዘለካ ናይ ኤሌክትሪክ ሕጽረት ገለ ትብል። እዚኦም ሕጂ ዓንቀጽቲ እንድዮም፣ ከም ዓንቀጽቲ ግን ገለ ነገር ክትባላሓት ክትሰግሮም እንተኽኢልካ ክትግበሩ ይኽእሉ እዮም። ኣዝዮም ተስፋ ኣቑሪጾምኻ ኮፍ ዘብሉኻስ ኣይኮኑን። ምስ ዓቕሙ ሕጂ ብፍላይ ኣብዘን ብቐረባ ክትበጽሐን እትኽእል ማኪና ከይተጸበኻ ብናይ ህዝቢ ተሰቒልካ ከይድካ ሓደ ነገር ኣብ ሓንቲ ዓዲ እቲ ዘድሊ ጎስጓሳትካ ጌርካስ ምልስ ትብል ኢኻ። ምናልባት እቲ ዘጸግም ዝብሎ ኣነ እንተ ደኣ ሃልዩ እቲ ርሑቕ ቦታታት፣ ናይ መጽናዕቲ ክንገብር ኢልካ ትኸይድ። ቱሪዝም፣ ጸጋታት ቱሪዝም ኣብ ኩላ ጫፋት ናይቲ ትነብረሉ ቦታ ስለ ዝርከብ፣ በዚ ወረ ኣክሰስ ናይ ማኪና ከማን ፈጺሙ ዘይርከቦ እዩ። ብኣድገ በቕሊ፣ ብገመል፣ ብእግርኻ ትኸዶ ኣኻውሕን ኣጻድፍን ብዙሕ ጎቦታት ኬድካ ትገብሮ መጽናዕቲታት ገለ፣ እዚ ናይ ብሓቂ ብድሆ የድልየካ፣ ካልእ ጻዕርታት እውን ይሓተካ እዩ። ከምዛ ዝበልኩኺ፣ ተገዳስነት እንተልዩካ፣ ናይ ብሓቂ እቲ ርሑቕ ቦታታት ክትበጽሖን ዳህሲስካ ንህዝቢ ክተላልን ዓቢ ክስታይ ኣለካ እዩ። ንምንታይ ዘይተተባባዕኩ፣ ንምንታይ ከም ዘይተቐረበለይ እናበልካ ግን ኮፍ ተኾይና ኮፍ እያ ማለት እዩ። ምናልባት ምስኣ ትኸይድ እንታይ እያ እታ ብቐጻሊ ተጸግመናን ክትፍታሕ ዘይተኻእለትን ዓቕሚ ናይ ዞባ እውን ዘይኮነት፣ ኣብዚ ኣርኪኦሎጂካል ሳይትስ ንብሎም እዞም ስነ ጥንታውያን ኣሰራት ዝርከብዎ ኤክስካቬሽን ዝበሃል ኣሎ፣ ኩዕታ ከምዚ ብደረጃ ሃገር። ሕጂ ንኣብነት ኣዱሊስን ቦያን ኣብ እንታይ ደረጃ በጺሐን ኣለዋ፣ ምስ ዩኔስኮ ከይተረፈ ርክብ ገይረንኦ ዘለዋስ ምዕቡል መሳርሒታት ሒዘን ዓጢቐን ስለ ዝቐርብኦ ነቲ ስራሕ እየን። ናይ ኩዕታ መሳርሒታት ፍሮም ኤ ቱ ዜድ እንታይ ክትብሎ ኢኻ፣ ኣዝዩ ብዙሕ እዩ፣ ክትዝርዝሮ እውን ኣይትኽእልን ኢኻ። እንጂ እዚኦም ማቴርያል እዚኦም ስለ ዘይብልና ተወንዚፉ ዘሎ እዩ። እንታይ እዩ ዝመስል? ሕጂ ሓንቲ ሳይት ናይ ዞባ ዓንሰባ እንድሕር ደኣ ጠቒሰያስ፣ ካብቲ ሽማ ሒዘ እንታይ ትሕዝቶ እዩ ዘሎ? እቶም ኣሰራት ከመይ ጌርካ ተንብቦም? ክትምስርሖ እንድሕር ኾይንካ፣ ክተላልዮ እንድሕር ኾይንካስ፣ ብዙሕ መምዘኒታት ኣለካ፣ ብዙሕ ናይ መጽናዕቲ ታክቲክስ ኣለዉ። ኣብኡ ቀኒኻ፣ ቴንዳኻ ዘርጊሕካ፣ ክትኩዕት ቀኒኻ፣ እቲ ርኽበታት ብምሉኡ መጽናዕቲታት ኣካይድካ ክትቅርቦ ኣዝዩ ሓያል እዩ። ብዓቢኡ እውን ዋላ እስከ ንሱ ኣይገበር፣ ብደረጃ ሃገር ተታሒዙስ ሓደ እዋን ምናልባት ቆላሕታ ናብተን ዞባታት ኣብ ዝገብራሉ ግዜ፣ ክሳብ ሕጂ ናብ ሰሜናዊ ቀይሕ ባሕሪ፣ ገማግም ባሕርን ገለን ጥራሕ እዩ ተደሪቱ ዘሎ እንተበልና፣ እተን ካልኦት ዞባታት እውን ከምኡታት ዓይነት ወይ ነቶም ኣባላት ኣሰልጢንካ ነቲ ማቴርያል ከም ዝርከብ ምግባር፣ እዚታት ምናልባት ጻዕርታት የድልዮ ይኸውን ብሕጂ። ንሱ ክሳብ ዝግበር ኢልካ ከኣ ስቕ ስለ ዘይትብል ኣብ ንወፍረሉ ከኣ፣ ናውቲ መከላኸሊ ህይወትና ዝኸውን መድሕን የለን። ሕጂ ኣብ ሓደ ኣዝዮም ጃንግል ዝኾነ ኤርያ ኣቲኻስ ብሓደ ኣራዊት ክትብላዕ ኣዝዩ ዓቢ ተኽእሎ እዩ ዘለካ። ሓደገኛ ዝኾነ ቦታታት ናይ ምህማም፣ ጎዳጉዲ፣ በዓቲታት ኣብኡ ጸንሑኻ ኣብ ሓደ በዓቲ ኣቲኻ ምስ ነብሪ ትጋጠመሉ ግዜ እውን እኮ ዘጋጥመካ እዩ። ሕጂ እዚታት ለመምቲ ኣለዉ፣ ተጓዳእቲ እንስሳ ዘገዳምሲ ኣብቲ ሰፈሮም ስለ ትመጽኦም ዘለኻ፣ ዲስተርባንስ ስለ ትፈጥር ዘለኻ፣ ንስኻ እውን ዕጥቂ ስለ ዘይብልካ ንህይወትካ ናባኻ ገጹ ሓደጋ ናይ ምፍጣር ተኽእሎ ዘለዎም ብዙሕ እዩ። ሕጂ ብንእስ ዝበለስ ክትግበር ምተኻእለ፣ ከምዚ ናይ ከደንዝዝ ዝኽእል ዘይቀትል፣ ከደንዝዝ ዝኽእል ናይ ሽጉጥ ሳይለንሰር ኣሎ፣ ኣርቲፊሻላት እንዳኾነ ዳርጋ ብብዝሑ ከምዚ ንርእዮ ናይ ናሽናል ጂኦግራፊ፣ ገበልሲ ምስኦ ክጻወቱ ወይ ክሰርሑ ገለ እንተሪኢኻዮም እንታይ ስለ ዝኾነ እዩ ኣደንዚዞሞ ስለ ዘለዉ እዩ። እዚኣ ሕጂ ብቐሊሉ ክትግበር ትኽእል እያ። ከምኡ ዓይነት ዕጥቂ ዘይዓጠቐ ብምዃኑ እቲ ኣዝዩ ክንጸባረቕ ዝግባእ፣ ኣዝዩ ክብጻሕ ዝግባእ፣ ክስነድ ዝግብኦ ክንበጽሖ ዘይከኣልና ብሰንኪ ከምዚታት ዓይነት ሓደጋ እውን ኣሎ። እዚኦም ከኣ ቁሩብ ካብቲ ዓቕምኻ ወጻኢ ዝኾኑ ነቲ ናይ ቱሪዝም ንጥፈታት ዝዕንቅጹኻ እዮም ማለት እዩ። ቅድሚ ምዝዛምና ብዛዕባ ጸጋታት ቱሪዝም ዘይተንከፍናዮ ነጥቢ እንተሎ ሕጽር ዝበለ ሓበሬታ ወይ መልእኽቲ ከመሓላልፍ ብዝሃብናዮ ዕድል ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ። እታ ኣገዳሲት እታ ምክትታልን ምዕቃብን ትብል እያ። ፈጺምና ከኣ ክንገብራ ዘይከኣልና ዘለና ናይ ኩሉ ሰብ ኣበርክቶ፣ ናይ ህዝቢ ኣበርክቶ፣ ብፍላይ ከኣ ናይ ኣመሓደርቲ ኣበርክቶ እንትሓትት ከኣኒ እዚኣ እያ። እታ ምክልኻል ካብ ምንታይ? ካብ ዕንወት። ካብ ምንታይ? ካብ ምስራቕ። እንጂ እቲ ዝወርድ ዕንወት በዓል መን እዮም? ተፈጥሮኣዊ እንተኾይኑ በቲ ተፈጥሮኣዊ ጌርካ ኢኻ ትከላኸሎ። ካልእ ብሰባት ዝግበር፣ ብጓሶት ዝግበር ምብራስ፣ ታሽሙ ምግባር ወዘተ፣ እዚኦም ኩሎም ብምሕደራ እዩ ክእለ ዝኽእል። ምሕደራ ጽቡቕ ጌርካ እንተ ደኣ ኣቢልካ፣ ነቶም ከይትንከፉ ትብሎም ካብ ምሕጻር ሒዝካ፣ ካብ ዋርድያ ምውጻእ ሒዝካ፣ ተፈጥሮኣዊ ጸጋታት እንተ ደኣ ክትሕሉ ኾይንካስ፣ ንሓንቲ ቦታ ክትሓዝኣ ጥራሕ እዩ ዘለካ። ሕሩም ሕዛእቲ ምስ ገበርካያ፣ እቶም ናቹራል ነገራት ኣብኡ ዘለዉ ምሉኦም፣ እንስሳ ዘገዳም፣ ኣታኽልቲ፣ ኩሉ ተዓቂብልካ ኣሎ ማለት እዩ። እዞም ከምኡ ዓይነት ግፍሕ ዝበለ ሕጂ ድፋዓት፣ ዓብዪ ኣሰር ክትርፉልና ዝኽእሉ ማእለያ ዘይብሎም ይፈርሱ፣ በብእዋኑ ይኸዱ ትሪኦም ኢኻ። እዚ ኸ እንታይ ዘድሊ ምጽጋን? ኣዝየን ብሉጻት ዝኾና ጥንታውያን ህንጻታት እንዳፈረሳ ትርእየን ኢኻ። ግን ዋላ እታ ምፍራስ ዶ ትበልጽ፣ እታ ምዕናው ቶታል ኣሰራ ምጥፋእ፣ ዋላስ ብውሑድ ኣገባብ ጌርካ ከም ትቕንየልካ ወይ ከም ትጸንሓልካ ጌርካ ክኢላታት ናታ መጺኦም፣ እቶም ብጥበብ ናይቲ ቅዲ ዝተማህሩ መሃንድሳት መጺኦም ክዕርዩልካ ክሳብ ዝኽእሉ፣ ሓደ ነገር ሓገዝ ክትገብር ስለ ዘለካ፣ ኣብቲ ምሕደራን ኣብቲ ምጽጋንን እዚ ናይ ብሓቂ ካብ ህዝቢ እንጽበዮ እዩ። ብፍላይ ከኣ ካብ ኣመሓደርቲ፣ ነፍሲ ወከፍ ኣመሓዳሪ ጠመተ ኣብ ከባቢኡ ዘሎ ጸጋ ካብታ ዝነኣሰ ዝደቐቐት ክሳብቲ ዝዓበየ ክተብል ብጣዕሚ ደብለካ ማለት። ሕጂ ናብኦም ገጸይሲ ናብ ህዝቢ እሞ ከማን ካብኡ ብዘይተርፍ ከማን ተምሃሮ ካብ ብፍላይ ናብ ህዝቢ ናብ ምብጻሕ ዓብዪ ኣበርክቶ ስለ ዘለዎም፣ እዚ ንምዕቃቡን ንምክልኻሉን ናብ ንገብሮ ዘለና ኣዚና ድሒርና ከም ዘለና፣ እቶም ዘለዉ ጸጋታትና ከዓኒ ኣብ ኣዝዩ ኣብ ዕንወት ይርከቡ ከም ዘለዉ የብርሃልካ እዩ። ብንኡስ ኣብነት ኣብዛ ጥቓና ሕጂ ንኣብነት እንተ ደኣ ጥንቁላሓስ መዛዘሚ ናይ ካልኣይ ኲናት ዓለም ኢልካ ከይድካሲ፣ ብሰንኪ ተወላዲ ናይዚ ከባቢ ብምዃነይ ነቲ ከባቢ ጽቡቕ ገይረ እየ ዝፈልጦ። ቅድሚ 20 ዓመት፣ ቅድሚ 30 ዓመት ዝነበረ ኩነታትን ሕጂን ክርእዮ እንከለኹ ዳርጋ ብ50 ሚእታዊት ኣሰሩ በሪሱ ይኸይድ ኣሎ ማለት እዩ። እዚ መንገዲ ባቡራት ንበሎ፣ ከምኡታት ዓይነት ኣሰር ናይ ቅድም ዝነበረሲ ንነዊሕ ክዕቀበልካ ዝኽእለሉ መንገዲ ክፍጠር እዩ ዘለዎ። ስለዚ እታ ምክትታልን ምጽጋንን እንብላ ድሒርና ኣለና። ኣብቲ ጎስጓስ ናትና ከኣ ቁሩብ ብኡ መጠን ድሕሪት ገጽና ኣለና። እዚ ከኣ ተገዳስነት የድልዮ፣ ዕትብ ኢልካ ምሓዝ እውን የድልዮ። እዚኦም ኣለዉ ቁሩብ ዘሰክፉና እምበር ደሓን እዩ ክበሃል ይከኣል። ኣብ መወዳእታ ኣቶ ፍስሃ ብምስጋና እዩ ተፋንዩና። በዚ ኣጋጣሚ ነዚ ቱሪዝም ኣመልኪትና ንጸጋታት ሃገር ንምልላይ ዝተዋህበና ባይታ ወይ ዝተዋህበና ዕድል ንሚኒስትሪ ዜና ዞባ ዓንሰባ፣ ብፍላይ ናይ ሬድዮ ኣቕረብቲ ብጣዕሚ ኢና ነመስግን። ኩሉ ግዜ ከምዚ ክኾነልና ከኣ በብእዋኑ እተን ጸጋታትካ ዘለዋ ንኸተንጸባርቐን ብተፈላለየ ዓይነት ብሬድዮ፣ ብጋዜጣ፣ ብቴሌቪዥን እናገበርካ ዝግበር ስርሓት ምትሕብባርኩም እንደገና ንጠልብ። በዚ ኣጋጣሚ ኣዝየ የመስግን። ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ፣ ንሕና እውን ግዜኻ ወፊኻ ንሓፈሻዊ ዛዕባ ጸጋታት ቱሪዝም መግለጺ ስለ ዝሃብካና ክብረት ይሃበልና ንብል። ዝኸበርኩምን ዝኸበርክንን ሰማዕትና ድማ ንስለ ምክትታልኩም ኣዚና ነመስግን። ሰላም።